10 ምሩጻት ጥቕስታት ብዛዕባ ፍርሂ። ስለ ዘይፈርህ ጥራይ እየ ናጽነተይ ዝወነንኩ። ሓደ ካብቲ ሰባት ብብዝሒ ዝገብርዎ ዝዓበየ ጌጋታት ንፍርሆም ምቕሉላት ተማእዘዝትን ምዃኖም እዩ። ሰንሰለት ፍርሂ ክኣስረካ ኣይተፍቅድ። ፍርሂ ክቆጻጸረልካ ብዝፈቐድካሉ እዋን ዝያዳ ኢኻ ትፈርህ። ብሓቂ ሓራ ምእንቲ ክትከውን ካብ ምዑቕ ፍርህኻ ሓራ ክትከውን ኣለካ። መብዛሕትኡ ህይወትና ብፍርሂ ኢና ንነብራ ዘለና። ዘይርትዓዊ ፍርሒ ይዓግተና፣ ናይ ሓቂ ተኽእሎና ንኸይንወቅዕ ድማ ይዓግተና። መብዛሕትኡ ዘፍርሃካ ነገራት ኣብ ኣእምሮኻ እዩ ዘሎ። ህይወትና ምሉእ ብምሉእ ምእንቲ ክንነብራ ኣብ ልዕሊ ፍርህና ቆራጽ ውሳነ ክንወስድ ኣለና። እዚ ኩሉ ኣብ ህይወትካ ትደልዮ ግዝያዊ ሓጎስ ዋላ ሓንቲ ኣይዓብሰልካን እዩ። ሓሸሽን ኣልኮላዊ መስተን ዕምቆት ዘይብሉ ሓጎስ እዩ። ውዒሉ ሓዲሩ ኸኣ ዋላ ሓንቲ ትርጉም የብሉን። ክትሕጎስ ነዚ ካብ ምግባር ነቲ ብሓቂ ዘገድሰካ ነገር ሰዓቦ። ካብቲ ዘፍርሀካ ነገር እንተሃዲምካ ወትሩ በዚ ፍርሂ እዚ ኢኻ ትጸንዕ። ክትስዕሮ እንተደሊኻ ንፍርህኻ ተዋጽኣሉ። ፍርሂ ካብ ህይወትካ ከም ትዕገት ጥራይ እዩ ዝገብረካ። ብፍርህኻ ኣይትሸቑረር። ካብኡ ብዝያዳ ብዝረሓቕካ መጠን ጽቡቕ ንኽትነብር ዝቐለለ ይኾነልካ። ነፍሲ ወከፍ ሰብ እተፈላለየ እዩ። ከከም እቶም ዘጓንፉኻ ሰባት ኣቀራርባኻ ንምቕያር ተዓጻጻፊ ክትከውን ኣለካ። ካብቶም ኣብ ጋንታኻ ዘለዉ ብዝያዳ ምእንቲ ክትጥቀም ንዕኦም እተመልክት ኣቀራርባ ክትጥቀመሎም ኣለካ። ምስ ሓደ ሰብ ክትቀራረብ ከለኻ እሞ መወዳእታኡ ሓዲግካ ምስ ዝኸይድ እቲ ዝስምዐካ ስቓይ ክትግምቶ ዘይከኣል እዩ። እተራሕራሕካ ኮይኑ ይስምዓካ። ኩሉ እቲ ኣብ ከባቢኻ ዘሎ ደንዚዙ ከም ዘሎ፣ ኣዝዩ ካብ ናፍቖት እተላዕለ ኸኣ ኣዝዩ ዘጉሂ እዩ። ንፍርሂ ክትሰግሮ ትኽእል ናይ መጀመርታ ስጉምቲ ከም ዘሎ ኣፍልጦ ምሃብ እዩ። ነቲ ዝተሓተተ ነገር ዘይምግባርን ሓደ ነገር ከም እትፈርህ ኣፍልጦ ምሃብን እንተኣበኻ፣ ከመይ ጌርካ ኢኻ ንፍርህኻ ክትሰግሮ ትኽእል? ድሕሪኡ ኣብ ልዕሊኦም ንኽትድይብ መደብ ከተውጽእ ኣለካ። ብርትዐ ሓንቲ ጋንታ ኣብ ነፍሲ ወከፍ ኣባላ እዩ ዝምርኮስ። ነፍሲ ወከፍ ኣባላታ ዝገብርዎ ኣበርክቶ ነታ ጋንታ ድልድልቲ ይገብራ። ብርትዐ ነፍሲ ወከፍ ኣባል ክውስኽ ከሎ ድኽመቶም እውን ከምኡ ይንኪ እዩ። ጋንታኻ ማዕረ እቲ ዝበርትዐ ሰብ ድልድልቲ ክትከውን።